ኣቦይ ወልደርፍኤል ክብሎ ሕሸኒ። ንዕኡን ንኢሳያስን ስለ ዝረኸቦም ኣቦይ፣ ሕጂ እታ ኢሳያስ ኣይፈልጣን እዩ። ግን ወልደርፍኤልን እቲ በዓል ጸሎትን ረኺበዮም ኢሉ ነደ የዕልላ። ሕጂ እዚኣ ክፈልጣ ጽዕር ነይራ ኣነ ብዙሕ ግዜ። እንታይ እያ እዚኣ? ክትርድኣኒ ኣይከኣለትን። ድሕሪ ነዊሕ ግን ናብ ገድሊ ወይ ተጋደልቲ ተቐይራ። ሕጂ ናይ ኣደይ መልሲ እንታይ እዩ? እንታይ ሓጋዚ ከይህልዎም እዋኣዮም እያ ትብል ኩሉ ግዜ። ድሓር ነዚ ክንዲ ጎቦ ዝኸውን መንግስቲ ኣምሓራስ ከመይ ገይሮም እዮም ክገጥምዎ? ብጥሙይ ከብዶም ትብል ስለ ዝነበረት፣ ሕጂ ካብዚ ዕላል ስድራ እዩ ዝሓድረካ እቲ ናይ ሰውራ ኣፍልጦ። ስለዚ እቲ ናብኡ ወገን ዘብል ብምሉኡ ካብዚ ዕላል እዚ ይጅምር። መብዛሕትኡ ካብ 71፣ 72 ኣትሒዝካ፣ ንሕና ካብ ዝፍለጠና ከማን ድሕሪ 72 መወዳእታ፣ ኩሉ እቲ ኣፍልጦ ብዛዕባ ህዝባዊ ሓይልታት፣ ኣነ ተጋድሎ ሓርነት ከም ዝነበሩ ከማን ፈልጥ ኣይነበርኩን። ስለዚ ብድሕሪኡ ኣብ 73 ካብቲ ዝፍለጠና ንሕና ማለት እዩ፣ ሓደ ሂንት ሒዝና ኣለና፣ ገድሊ ዝበሃል። ሕጂ እቲ ምውጻእ ይጅምር ማለት እዩ። እቶም ዓበይቲ ኣሕዋትና ኩዕሶ ክምህሩና ዝኽእሉ፣ ካልእ ባህሊ፣ ዋላ እቲ ካልእ ስነ ምግባር ናይቲ ሕብረተሰብ ክምህሩኻ ዝኽእሉ እናጎደሉ ምስ ከዱ፣ ኣዝዩ ይስወጠካ ማለት እዩ። ይርድኣካ ሽዑ፣ ገድሊ እንታይ ምዃኑ ይርድኣካ። ደሓር 74 ምስ ርከበ ድማ፣ ኣነ ዋዕላ ስለ ዝነበረ ኣብ ወኪዛግር፣ ናይ ተጋድሎ ሓርነትን ናይ ህዝባዊ ሓይልታትን ዝብል ካብዚ ጅምር ሕጂ ብዛዕባ ተጋድሎ ሓርነት እምበር ኣፍልጦ ኣይነበረንን። ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ከምቲ ልሙድ ሓደ ጋሻ ሒዝና ቀሪብና ኣለና ንሎሚ። ጋሻና ኣብዚ እዋን እዚ ነባሪ ሕቡራት መንግስታት ኣሜሪካ እዩ። ኣብ ብረታዊ ቃልስን ድሕሪኡን ኣብ ዝነበረ ሃገራዊ ቃልሲ ሃገራዊ ግቡእ ዝፈጸመ ገዲም ተጋዳላይ ድማ እዩ። ምስ ገዲም ተጋዳላይና ናይ ሎሚ ዕላል ታሪኽና ከተኩር፣ ነዚ እነካይዶ ቃለ መሕትት ብወገንኩም ሳብስክራይብ፣ ሼር ከምኡውን ላይክ ክትገብርዎ ንላቦ። ምኽንያቱ ንስራሕናን ዝርግሐ ታሪኽ ህዝቢ ኤርትራን ኣዝዩ ሓጋዚ ስለ ዝኾነ። ክቡር ጋሻና፣ ፈለማ እንቋዕ ናብ ሃገርካ ብሰላም መጻኻ። ክብረት ሃበለይ። ከመይ ጸኒሕካ? ምናልባት ኣብ ኣስመራ ኢና ተራኺብና። ኣስመራ ምናልባት ከኣ ገለ ክፋል ናይ ኤርትራ እውን በጺሕካ ክትከውን ትኽእል ኢኻ። ዳርጋ ሰለስተ ቅነ ጌርና ኣለና ካብ ንራኸብ እሞ፣ ከመይ ጸኒሕካ ኣስመራን ገለ ክፋል ናይ ኤርትራን ተተንቀሳቒስካ ማለት እዩ? እዋ፣ መጀመርያ ስለቲ ኣኽብሮትካ የመስግን። ቃለ መጠይቕ ከተግብረለይ መጺእኻ፣ ነዚ ዕድል እዚ ምርካበይ እውን ከመስግነካ ደሊ። ናይ ኣስመራ ከምዚ ትሪኦ እዩ። ልዕሊ ኩሉ ናይ ኣስመራ ጽቡቕ ነገር፣ ንፋስ ዓድኻ ንባዕሉ ስንቂ እዩ። ስለዚ ኣብዚ ክትመጽእ ከለኻ እቲ ንፋስ፣ እቲ ሰብ ደሊኻ እምበር፣ እቲ ካልእ ደሊኻ ኮንካን ትመጽእ። ስለዚ ሰብካ እንድሕሪ ረኺብካስ ኩሉ ረኺብካ ማለት ስለ ዝኾነ፣ ናይ ኣስመራ ጽቡቕ። ስድራይ ረኺበ፣ ኣሕዋተይ ረኺበ፣ ብጾተይ ረኺበ፣ መጋድልተይ ረኺበ። ስለዚ ካብኡ ዝዓቢ ነገር የለን። ኩሉ ደሓን ዶ ጸኒሑ ቤተሰብ፣ ጽቡቕ። ፈታዊ፣ ጽቡቕ። መጋድልቲ? ጽቡቕ። ጽቡቕ ኣራይ። ጸኒሖምኒ። ኣብ ሰላምታ ኢና ኣቲና ዘለና። ሕጂ ስምካ፣ ድሕረ ባይታኻ፣ ኣበይ ተወሊድካ፣ ኣበይ ዓቢኻ፣ ከም መእተዊ ክኾነና፣ ናብቲ ሰፊሕ ታሪኽ ናይ ብረታዊ ገድሊ ክንኣቱ ኢና፣ ናብቲ ንስኻ ተመክሮ ቃልስኻ ዘሕለፍካሉ እሞ፣ ፈለማ ግን ስምካ፣ ኣበይ ተወሊድካ፣ ኣበይ ዓቢኻ፣ ኩነታት ትምህርቲ ኩሉ ናይ ንእስነት። እወ፣ ኣነ ባህታ ሚካኤል እበሃል። ኣብ ከባቢ ኣስመራ ዞባ ማእከል ኣብ ዓዲ ንፋስ ተወሊደ ዓብየ። ኣብ ትሕቲ ስድራ ቤት ማሚቐ ድማ ስጋዕ ደረጃ እቲ ትምህርቲ ዝጅምረሉ ትምህርቲ ምስ ጀመርኩ እውን ስጋዕ ሓምሻይ ክፍሊ ተማሂረ። ካብኡ ምስ ዝነበረ ኩነታት ትምህርቲ ክትቅጽል ዘተባብዕ ግዜ ስለ ዘይነበረ፣ ስራሕ ክመሃር ኣብ ጋራጅ ኣስመራ ጀሚረ። ድሕሪ እዚ እውን እቲ ኩነታት ኣይጠዓመን። ኩነታት ናይ ኣስመራ ከምቲ ኩሉ ኤርትራዊ ዝዝክሮ ኣብቲ ናይ ሽዑ ወለዶ 75 ዓመተ ምህረት ድማ ዝያዳ ህዝቢ ኤርትራ ሓደ ካብቲ ዘይሃስስ ሕላገት ናይ ግፍዒ ዝበሃል ኣብ ልዕሊ ህዝቢ ኤርትራ ዝወረደ ስለ ዝኾነ፣ ከም ኩሉ ኤርትራዊ ድማ ክስምዓኒ ናይ ግድን ስለ ዝኾነ፣ ኣብ መፋርቕ 75፣ 1975 ተወዲበ ከገልግል ድሕሪ ምጽናሕ፣ ኣብ መጀመርያ 77 ድማ ንታዕሊም ወሪደ ማለት እዩ። ስለዚ ታዕሊም ምናልባት ከም ኩሉ ሰብ ክወርድ ከሎ ዘጋጥሞ ሽግር ደሓር ምናልባት ክንዛረበሉ ንኽእል። ግን ታዕሊም እውን ክትወርድ እንድሕር ኮንካ፣ ነቲ ኩነታት ተጻዊርካ ክትሓልፍ፣ መጀመርያ ነቲ ኩነታት ተጻዊርካ ክትሓልፍ እቲ ዝዓበየ ብድሆ እሱ እዩ። ካብ ገዛኻ ወጺእኻ፣ ነዚ ኩሉ ኣጻምእ ጼርካ ክትጓዓዝ ቀሊል ኣይኮነን። ስለዚ ድሕሪ እዚ ኣብ ማይህመት ግቡእ ወታደራዊ ታዕሊምን ፖለቲካዊ ትምህርትን ወሲደ ኣብ መጓዓዝያ ተመዲበ ማለት እዩ። ከም ነፍሲ ወከፍ ተጋዳላይ ድማ ኣብ ጽርግያ ክንጸርግ ልዕሊ 3 ወርሒ ጸሪግና ጽርግያ፣ ካብኡ ኣብ ቦታና ፈሊጥና ማለት እዩ። መጓዓዝያ ድማ ኣብ ማይህመት ዳርጋ ሓደ 2 ወርሒ ድሕሪ ምግባር ኣፍዓበት ተመዲበ። ኣፍዓበት ሽዑ ሓራ ወፂኡ ስለ ዝኾነ፣ ንኣፍዓበት ሓደሽቲ ጋራጃ ተቐውም ስለ ዝነበረ፣ እቲ ተኽሊጥ ናይ መጓዓዝያ ናይ 77 ኣፍዓበት ተመዲበ። ኣፍዓበት ስጋብ ምዝላቕ ኣፍዓበት እየ ነይረ። ድሕሪ ምዝላቕ ድማ ከም እቲ ውድብ ዝፍለጥ ናይ ምዝላቕ ኩነታት ተኺልና ብናቕፋ ጌርና ሓሊበት ወሪድና ሓድሽ ጋራጅ ከነቕውም ተባሂሉ ኣይጸናሕናን። ድማ እቲ ኩነታት እናኸፍአ ስለ ዝኸደ፣ እቲ ጽበት ናይቲ ቦታ ድማ ክጸውረና ስለ ዘይክእል ናይ ግድን ሱዳን ክንኣቱ ነይሩና። እዚ ኣብ ሱዳን ዓበይቲ ትካላት መጓዓዝያ ተመስሪቶም፣ ሓደ ካብኡ እቲ መራፊት ዝነበርኩሉ ቦታ እዩ፣ መራፊት ይበሃል። ኣብዚ ሕጂ ኣብ መራፊት፣ እቲ ካልእ ሻድሻይ ወራር ዘጋጠመ ካልእ ካልእ ገዲፍካ እቲ ብቐጥታ እቲ ቀጢን መንገዲ ዝሓለፍክዎ ጥራሕ ክገልጸልካ እየ ክፍትን። ስለዚ ኣብ መራፊት ስጋዕ 84 መወዳእታ ጸኒሐ። ድሕሪኡ ከም ሓላፊ ናይ ጋራጅ ዓራርብ፣ ከም ምክትል ሓላፊ ጋራጅ ዓራርብ ተመዲበ። ኣብ ዓራርብ ድማ ስጋብ 87 ጸኒሐ ማለት እዩ። ኣብዚ ምናልባት ኣብ መንጎ ኩነታት ናይ በረንቱ፣ በረንቱ ከይደ፣ ኣብ በረንቱ ተሳቲፈ፣ ምሕራር ናይ በረንቱ 85፣ ድሕሪኡ ቦታይ ተመሊሸ ዓራርብ፣ እንደገና ናይ 87 ተኽሊጥ ድማ ሂምቦል ተቐይረ። ድሕሪ ሂምቦል ምስ ምድምሳስ ናይ ናደው ድማ ኣፍዓበት ተቐይረ። ድሕሪ ኣፍዓበት ድማ ተሰነይ ተቐይረ ንሓጺር እዋን። ድሕሪ ተሰነይ ኣብ ዛራ ተቐይረ። ኣብ 1989 ተሰነይ 3 ወርሒ ገይረ እንደገና ንዛራ ተቐይረ ኣብቲ ዓመት። ብድሕሪኡ ዛራ ከምቲ ዝድለ ኣይቀጸለን እቲ ኩነታት፣ ምኽንያቱ እቲ ኲናት ንባጽዕ ምስ ምሕራር ናይ ባጽዕ ጊንዳዕ ገጹ ስለ ዘስፋሕፍሐ እቲ ኲናት ናይ ዛራ ብውሑዳት ኣባላት ጥራሕ ክቐውም ስለ ዝነበሮ፣ ንዝተወሰነ እዋን ንስዋኪን ዝበሃል ቦታ ኣትየ፣ ነቲ ዛዛሚ ኲናት ዝኾና ቦጥ ዝስርሓ ስለ ዝነበራ፣ ናብኡ ተመዲበ ንሓጺር እዋን፣ ወደ 5 ወርሒ ክኸውን። ንዑ ምስ ወዳእኩ ድማ ከም ሓላፊ ጋራጅ ናይ ደቡብ ዓዲ ቀይሕ ተቐይረ። ብዓዲ ቀይሕ ገይረ ድማ ኣስመራ ኣትየ ማለት እዩ። ስለዚ ኣስመራ ክወጽእ ከለኹ ሰላም ክግዲ ምለስ ኸውን ኢለ ተፋንየያ። እንደገና ድማ ብጎዳፍ ክኣቱ ከለኹ፣ ኩሉ ነቲ ሽግር ተጻዊራ፣ ደቃ ክትዕንግል ብግብሪ ስለ ዝረኣኹ ድማ ክልተ ስምዒት ተፈራሪቑኒ። ሓደ እቲ ጸወታ ጭርቃን ሰሓቕ ዝዓበኹሉ ደንበ ናይ ሳሕል፣ በቲ ካልኣይ ወገን ድማ ህዝብና ተሳቕዩ እሞ እፎይ ዝበለሉ ከዓ በቲ ሓደ ወገን ታሕጓስ ናይ ህዝብና ድማ ክልተ ስምዒት ተፈራሪቑኒ ድማ ኣብ ኣስመራ ኣትየ ማለት እዩ። ኣብ ኣስመራ ድሕሪኡ ዝተገብረ ሓድሽ ምውድዳብ ኣስመራ ከም ሓላፊ ናይቲ ጋራጅ ትራንስፖርት ዝበሃል ዝነበረ እሞ ጭማድ ዝበሃል ዝነበረ ግዜ ደርጊ ሓላፊ ናይቲ ጋራጅ ኮይነ ተመዲበ። ብድሕሪኡ ድማ ስጋዕ 93 ጸኒሐ። ኣብ 93፣ ኣብ 94 ኣብ መጀመርያ ድማ ንደቀምሓረ ኢንተርፕራይዝ ክኸውን ኣለዎ፣ ናይ ንግዲ ትካል ክኸውን ኣለዎ፣ ትካላት ናይ ህዝባዊ ግንባር ስለ ዝተባህለ ደቀምሓረ ተቐይረ። 86 ወርሒ 2 ድማ ተጣይሰ። እዚ መስል ብሕጽር ዝበለ እቲ 96። እዋ። ኣብ 96 ኢኻ ተጣይስካ። ያ። ባህታ፣ ጽሙቕ ኣቢልካ ጽቡቕ ዝኾነ መብርሂ ኢኻ ሂብካና ዘለኻ፣ ግን ኣብ ውሽጡ ክንኣቱ ኢና ሕጂ። ቅድሚ ናብቲ ናትካ ብፍላይ ከኣ እቲ ተመደብካዮ ዝያዳ ዘድምዓሉ እቲ መጓዓዝያ እዩ። ኣብ 77፣ 78 ብዙሕ ህዝቢ ብፍላይ ከኣ ብዙሕ መንእሰይ እዩ ንሜዳ ዝወርድ ነይሩ። ካብኡ ናብኡ እውን ናብ ህዝባዊ ግንባር ማለት እዩ። ከባቢኹም ዓዲ ንፋስን ብታሕቲ ዘሎ እንድሕር ርኢኻ ከኣ ሓያሎ መንእሰያት ከኣ ናብ ህዝባዊ ግንባር እዮም ዝስለፉ ነይሮም። እስከ እቲ እዋን እቲ ስእሊ ሃበኒ። እንታይ ይመስል ነይሩ እቲ መንእሰይ ኣብቲ እዋን እቲ? እቲ ከባቢ ዝነበርኩሞ ከኣ ብፍላይ ከኣ ኣብኡ ይንቀሳቐስ ስለ ዝነበረ ውድብ ናይ ህዝባዊ ግንባር፣ እስከ ምስሊ ሃበና። እዎ፣ ከም መጀመርያ መእተዊ ክኾነና እቲ ጽልዋ ክነግረካ መጀመርያ። ስለምንታይ እዩ እቲ ከባቢ ናብ ህዝባዊ ሓይልታት ጥራሕ ኣተኩሮ ወይ ናብኡ ጥራሕ ገጹ ክስለፍ ዝፍትን ዝነበረ ሽዑ እዋን? መጀመርያ ካብ ገዛና ክጅምር፣ ኣነ ብ 72 ዕላል ናይ ኣቦይን ናይ ኣደይን፣ ሓንቲ ጽብቕቲ ነገር ኣብ ገዛና ቅርጫት መኣዲ ፍቕሪ እየ ዝብላ ኣነ ኩሉ ግዜ። ከቢብና ንበልዓላ መኣዲ ነይራትና። ሕጂ ድሕሪ ድራር ድማ ከም ኩሉ ኤርትራዊ ስድራ ዕላል እዩ ዝቕጽል ማለት እዩ። ዝወዓልካዮ ወይ ብጭርቃን ናትካ ስድራኻ ስሕቑ፣ ውዕሎኦም ድማ ዝያዳ የዕልሉ እሞ ንዓኻ ክጠቕመካ ዝኽእል ነገር ትወስድ ማለት እዩ። ኣብ ሓደ ዝተወሰነ እዋን ኣብ 72 መወዳእታ ኣቢሉ ግን እቲ ዕላል ተቐይሩ፣ ንሕና ቀልጢፍና ክንድቅስ ጀሚርና። ኣቦይን ኣደይን ድማ ሓደ በይኖም ከዕልልዎ ተገዲዶም። እሱ ምናልባት ስለምንታይ ከምኡ ኮይኑ ኩሉ ሰብ ዝፈልጦ ስለ ዝኾነ፣ እንተ ደኣ ተሰሚዑ ብዙሕ ነገር እዩ። ወይ እቲ ውድብ ክምዕብል ኣይደልዮን ምኾኑ እቲ ዝነበረ ስርዓት ናይ ኢትዮጵያ። ብኣንጻሩ ድማ እንተ ደኣ ተሰሚዑ ዝያዳ ክወርደካ ዝኽእል ሽግር ብዙሕ ስለ ዝኾነ፣ ሕጂ እዚ መስል እቲ ፍልይ ኢሎም ካባና ከዕልልዎ ዝመጹ። ዝያዳ ግን ኣነ ምስ ኣቦይ እውን ጽግዕ ኢለ ከምዚ ዝደቀስኩ መሲለ ክሰምዕ ደሊ ነይረ። ምኽንያቱ እቲ ጭርቃን፣ እቲ ዕላል፣ እቲ ጸወታ ስኢነዮ ኣብ ተወሰነ እዋን። ሕጂ ስለ ዝሰኣንክዎ እንታይ እዩ እቲ ዕላል ክፈልጥ ኣብ ሕቑፊ ናይ ኣቦይ ከምዛ ዝደቀስኩ ይሰምዕ ነይረ። ኣብ መጀመርያ ከመይ ገይሩ ከም ዝረኸቦም ኣብ ባሕሪ፣ ሰሜናዊ ባሕሪ ስለ ዝሓርስ ድማ እቲ ዓዲ ኣብ ባሕሪ ክወርድ ከሎ ከመይ ገይሩ ከም ዝረኸቦም ይሰምዕ ነይረ። እታ መጀመርያ ሂንቲ ዝረኸብኩላ ሓደ ወልደርፊኤል ዝበሃል ወዲ ዓድና፣ ኣቦይ ወልደርፊኤል ክብሎ ሕሸኒ። ንዕኡን ንኢሳያስን ስለ ዝረኸቦም ኣቦይ፣ ሕጂ እታ ኢሳያስ ኣይፈልጣን እዩ። ግን ወልደርፊኤልን እቲ በዓል ጸሎትን ረኺበዮም ኢሉ ነደይ የዕልላ። ሕጂ እዚኣ ክፈልጣ ጽዕር ነይራ ኣነ ብዙሕ ግዜ። እንታይ እያ እዚኣ ክትርድኣኒ ኣይከኣለትን። ድሕሪ ነዊሕ ግን ናብ ገድሊ ወይ ተጋደልቲ ተቐይራ። ሕጂ ናይ ኣደይ መልሲ እንታይ እዩ? እንታይ ሓጋዚ ከይህልዎም እዋኣዮም እያ ትብል ኩሉ ግዜ። ድሓር ነዚ ክንዲ ጎቦ ዝኸውን መንግስቲ ኣምሓራስ ከመይ ገይሮም እዮም ክገጥምዎ? ብጥሙይ ከብዶም ትብል ስለ ዝነበረት፣ ሕጂ ካብዚ ዕላል ስድራ እዩ ዝሓድረካ እቲ ናይ ሰውራ ኣፍልጦ። ስለዚ እቲ ናብኡ ወገን ዘብል ብምሉኡ ካብዚ ዕላል እዚ ይጅምር። መብዛሕትኡ ካብ 71፣ 72 ኣትሒዝካ ንሕና ካብ ዝፍለጠና ከማን ድሕሪ 72 መወዳእታ ኩሉ እቲ ኣፍልጦ ብዛዕባ ህዝባዊ ሓይልታት እምበር ኣነ ተጋድሎ ሓርነት ከም ዝነበርኩ ከማን ፈልጥ ኣይነበርኩ። ስለዚ ብድሕሪኡ ኣብ 73 ካብቲ ዝፍለጠና ንሕና ማለት እዩ ሓደ ሂንቲ ሒዝና ኣለና ገድሊ ዝበሃል። ሕጂ እቲ ምውፃእ ይጅምር ማለት እዩ። እቶም ዓበይቲ ኣሕዋትና ኩዕሶ ክምህሩና ዝኽእሉ ካልእ ባህሊ፣ ዋላ እቲ ካልእ ስነ ምግባር ናይቲ ሕብረተሰብ ክምህሩካ ዝኽእሉ እናጎደሉ ምስ ከዱ ኣዝዩ ስወጠካ ማለት እዩ። ይርዳእካ ሽዑ ገድሊ እንታይ ምዃኑ ይርዳእካ። ድሓር 74 ምስ ርከበ ድማ ኣነ ዋዕላ ስለ ዝነበረ ኣብ ወኪዛግር፣ ናይ ተጋድሎ ሓርነትን ናይ ህዝባዊ ሓይልታትን ዝብል ካብዚ ጅምር ሕጂ ብዛዕባ ተጋድሎ ሓርነት እምበር ኣፍልጦ ኣይነበረንን። ስለዚ፣ ንዛግር ከድና መሊቑና ካብ ስድራና ዛግር ውዒልና ማለት ዋዕላ ከም ዘሎ ምስ ፈለጥና ታንጢና ኢና ክንሰምዓ ክንሳተፋ። ዝኾነ ግን ካብ ዓዲ መሊቑና ዛግር ከድና። ሕጂ እቶም ኩሎም ምዕባይና ዝወፁ ገለገለ ኣብኡ ስለ ዝረኸብናዮም ሕጂ ካብዚ ብጋስ ፍቕሪ ናይ ገድሊ ንምባል እየ። ስለዚ ኩሉ ሰብ በዚ ተበጊሱ። ኣብኡ ሕጂ ምናልባት ክልተ ስማት ጠቒስካለይ ጸኒሕካ፣ ኣቦይ ወልደ ሩፋኤል ኢልካ፣ ካልኣይ ከዓ ኢሳያስ ትብል ቃል እውን ጠቒስካለይ ጸኒሕካ። እሞ መን እዮም እዚኦም? ኣቦይ ወልደ ሩፋኤል መን እዮም? ምክንያቱ ኣብ ብረታዊ ቃልሲ ወልደ ሩፋኤል ሃይለ ንፈልጥ ኢና። እዋ። ሕጂ መን እዮም? ኢሳያስ መን እዩ? ኣብርሃልና። ጽቡቕ ኣለኻ። ሕጂ፣ ኣቦይ ወልደ ሩፋኤል ሓደ ኣቦ እዮም። ኣብ ዓዲ ንፋስ እዮም። ኣዶም ካብቶም መጀመርያ ኣብ ሰውራ ዝተሰለፉ እዮም። ከም ኣነ ዝርዳእኒ፣ ምናልባት ካብ ሰብዓታት ክኸውን ይኽእል፣ ግን ዝያዳ እቲ ኣነ ዝተፈለጠኒ ግዜ ግን ኣብ 72 ስለ ዝኾነ ቅድሚኡ ግን ከም ጀመርቲ ናይ ሰውራ ገይረ ዝፈልጦም። ሕጂ እቲ ከም ሓፋሽ በዓል ጸሎት ውድብ ድዮም ዝኾኑ ዘለዉ እዞም ኣብ ሰብኣይ? እ? ወይስ ከም ሓፋሽ ውድብ ኖ፣ ኖ፣ ወይስ ከም ኣይኮኑን። ተጋዳላይ? ተጋደልቲ እምበር። ተጋደልቲ እዮም ክልቲኦም። እዞም ደቅና ሎም ረኺበዮም እዩ ዝብል ኣቦይ። እቲ ካብኡ እዩ ዝጅምር እቲ፣ ኢሳያስ በዓል ጸሎት ከዓ ፕሬዚደንት ኢሳያስ እዩ። ስለዚ፣ ኣቦይ ሕጂ ብዚኣ፣ ምሳሕ ኢሎም ንኸማን ከምዚ ኣነ ስራሕ እውን ካብዚ ሓረጭ ክመቕለኩም ኢልዎም። ኖ፣ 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 ድሓን ክንፃወተኩም ኢና ገለ ኢሎም ንዊና ገጾም ከይዶም ማለት እዩ። እዛ እታ ቦታ ማይ ሓረሳት ትበሃል፣ ምንጥሊ ትበሃል፣ ካብ ርእሲ ዓዲ ዝወረደ ስንጭሮ ንምብራቕ እዩ። ኣብ ታሕታይ ሕጂ ማይ ሓረሳት ዝበሃል ኣሎ፣ ምንጥሊ እዩ ዝበሃል ብልሙድ ኣፀዋውዓ ናቱ ኣብ ሰሜናዊ ባሕሪ እዩ። ስለዚ፣ ብኡ እዩ እቲ ኣብኣ እውን ሕጂ እንደገና ክሓተካ እየ ባህታ። እዞም ሰብኣይ ኣቦይ ወልደ ሩፋኤል ኣምጻኻዮም። ሕጂ 100 ዓመቶም እንድሕር ደፊኖም፣ እዚ ትብሎ ዘለኻ ከዓ ናይ 72 እንተኮይኑ ናይ 48 ናይ 50 ዓመታት ኢኻ ተዕልለኒ ዘለኻ ማለት እዩ። እቲ እዋን እቲ ወዲ 50 ዓመት ነይሮም ማለት እዩ። ምኾኑ ምናልባት። በዓል ፕሬዚደንት ኢሳያስ ወይ ተጋዳላይ ኢሳያስ ከዓ፣ ፍርቂ ናቶም ኣብ 25 እዋ፣ ኣብ ያ። ነይሩ ኣሎ ማለት እዩ። እዋ። ሕጂ ኣብቲ ዕድመ እቲ ከለዉ ጋደሉ ነይሮም ማለት እዩ። እዋ፣ እዋ። ካብቶም ጀመርቲ ምስ እቲ ውሑድ ከሎ ቁፅሪ ምስ በዓል ፕሬዚደንት ኢሳያስ ሕጂ ዝነበሩ እዮም። ሕራይ፣ ክንከይድ፣ ምናልባት ቁሩብ ትንክፍ ኣቢልካለይ ነርካ። 77 78 ብብዝሒ እዩ መንእሰይ ወፂኡ። ድልዱል መንእሰይ ከዓ እዩ። መብዛሕትኡ ናይ ከተማ ይኹን ናይ ገጠር ዝነበረ መንእሰይ ከዓ ምስ ስራሕ ሌላ ዝነበሩ እዩ። ዋላ ኣብ ገዝኡ ይኹን ገሊኡ ሓረስታይ እዩ። ኣብ ከተማ እንዳነበረ ከማን ብዙሕ ናይ መኹዓትን፣ ባዴላ ኣፍራዛ ናይ መሓዝ ልምዲ ዝነበሮ መንእሰይ እዩ እሞ እንታይ ይመስል ነይሩ? ብታዕሊም ምስ ኣተኹም በዓል መን ዕልምኹም ነይሮም? እስከ እቲ እዋን እቲ ኩነታት ታዕሊም ከመይ ነይሩ? ንስኻ ተዓለምካሉ 77? እዋ፣ መጀመርያ ኣብ እቲ ጥሜት ካብ ዛግር ይጅምር። ኮርስ ኣብ ጃግር ምስ ኣተና ነቲ ቁሪ ክንፃወር ኣለና። ምክንያቱ ኣነ ፍልይ ዝበለ ኣመለኻኽታ ነይሩኒ። ስለምንታይ? ወረቐት ክስለፍ ንታዕሊም ንክወርድ ሲ ዳርጋ ዓመት በትሪ ተሃሪመ እየ ክብል ክእል እየ ብዘይ ምግናን። ኣነ ክስለፍ ክብል ተሃሪመ ክምለስ፣ ኣነ ክስለፍ ክብል ተራባሪብና ኢና። ስለዚ ነዛ ወረቐት እዚኣ እንድሕር ረኺበያ ኣነ፣ ሓንቲ ክነግረካ፣ ናይ መጀመርያን ናይ መወዳእታን ዘይኮነ ናይ መወዳእታ ዝተሓጎስኩላ መዓልቲ ስጋዕ ዝስዋእ ማለት እዩ። ስጋዕ ዝመውት ዝተሓጎስኩላ መዓልቲ ተልያ እታ ዝተሰለፍኩላ መዓልቲ እያ። ስለምንታይ ድሕሪ ዓመትን 6 ወርሕን ስለ ዝረኸብክዋ፣ እዛ ወረቐት እዚኣ እንድሕር ረኺበ ሕጂ እቲ ብድሕሪኡ ክመጽእ ዝኽእል ሽግር ንዓይ ሽግር ኣይኮነን። ካብ ዛግር ጀሚርና ምስቲ ብዝሒ ተዓለምቲ ዝወርዱ፣ ሕጂ እንታይ እዩ እቲ ድሕሪ ክንደይ ሽግር ስለ ዝረኸብክዋ እታ ወረቐት ኣብ ዛግር ምስ ከድና ከም ዝበልኩኻ፣ ጥሜት ኣይነበረን ክትብል ኣይትኽእልን ኢኻ። ንኹሉ ጽቡቕ ዝኾነ ምግቢ ክትረክብ ኣይትኽእልን ኢኻ። ገዛኻ ወጺኻ ግን ልዕሊ ኩሉ እቲ ዛሕሊ እቲ ተጻዊርካ ክትከይድ ከቢድ እዩ። ፈርፈር እናበልና ንሓድረሉ እዋን ነይሩ። ግን ኣነ ልዕሊ ኩሉ ዓመትን ፈረቓን ተሃሪመ ዝረኸብክዋ ወረቐት ስለ ዝኾነት፣ ሕጂ ዋላ ስጋዕታ ግዜ መስዋእተይ ትኹን ግዜ ሞተይ ከምኣ ታሕጓስ ክረክብ እኽእል እየ ዝብል ትጽቢት የብለይን። እሳ እታ ናይ መወዳእታ ታሕጓስ ናተይ። ከይድካ ታዕሊም ኣቲኻ ኣለኻ ንበል። ሕጂ ከመይ ነይሩ? ኣብ ታዕሊም፣ ካብ ዛግር ሕጂ ኣብ ሰረቡና ምስ ወረድና፣ እቲ ሓሪጭ እቲ መነባብሮ ከምኡ ጸኒሕና። ኤንወይ፣ ገዓት ኢና ክንበልዕ። እቲ ገዓት ግን ሓደ ነቐዝ ኣለዎ፣ ሓሰኻ እውን ኣለዎ። ሕጂ ምስ ተጋዕተ እዩ ሕጂ እቲ ዝያዳ ኣማራጺ ስለ ዘየለ መጀመርያ ጸምበለል እዩ ዝብል። ካልኣይ ነገር ገዓት ምስ ተጋዕተ ግን ደሓን ኢልካ ስኢልካ ትበልዖ፣ ሰም ኢልካ ትበልዖ እምበር ኣብ መጀመርያ ስግድግድ ዝብለካ እዩ። ግን በሊዕና ማለትሲ ኣብቲ ሕማቕ ግዜ ነይሩ ክትብሎ ኣይትደፍርን ኢኻ። ጽቡቕ ግዜ ከኣ ኣይነበረን። እቲ ሓሪጭ ግን ኣርኪብናሉ ከም ሓቂ። ስለዚ ንታዕሊም ወሪድና እታ ዝኸፍአት ታዕሊም ክወርድ ከለኹ ዘጋጥመትኒ ሽግር፣ ካብ ማይ ላባ ምስ ኣተና ብእግሪ ካብ ማይ ላባ ንወለስ ሽኮር ዝበሃል ውዒልና። እታ ዝኸፍአት ጉዕዞ ሕጂ ንመዓሚደ ምእታው እያ። ኣነ ኸዓ ሓለፋ ነይሩኒ፣ ሽግር ነይሩኒ። ኢደይ ስጋዕ ሕጂ ዋላ ውዑይ ኣይክእልን እዩ። ምስ ሓፂን ይዓበየ፣ ውዑይ ግን ኣይክእልን እዩ ኢደይ። ስለዚ እቲ ዝዓበየ ሽግረይ ገዓት ክበልዕ ኣይክእልን እየ። ኦኬ። ከምኡ ገብሩ። ስለዚ ኣብ ሰለሙና፣ ኣብ መዓሚደ እታ ዝኸፍአት ጉዕዞ ሕጂ ካብ ወለስ ሽኮር ንመዓሚደ እያ። ኣነ ሕጂ ሰለስተ መዓልቲ ኣይበላዕኩን። ብሓቂ ሓንቲ ምስ በላዕኩ ካልኣይቲ ወስ ክብል ኣይክእልን እየ። ንዓ ከዝሕላ ኣለኒ መጀመርያ ክእትዋ፣ ብኢደይ ክሕዛ ከዓ ክልቲኡ ኢደይ እንዳ በልኩ እየ እምበር ክበልዓ ኣይክእልን እየ። እዚ ዝዓበየ ሽግረይ እሳ እያ ነይራ። ኣብ መወዳእታ መዓሚደ ምስ በጻሕና ግን ኣይከኣልኩን። ማሲ መወዳእታ በጺሐ ዓይነይ ጻዕድዩ ገለ። ሕጂ ሓደ ምሳይ ዝጓዓዝ ዝነበረ ዘስተውዓለለይ፣ ሓንቲ ኣብ ሩባ ኢና ኣብ እምኒ ንበልዕ ነርና። ሓንቲ ኣብ ኣፉ እቱ፣ ሓንቲ ንዓይ ኣብ እምኒ ገብረለይ። ሓንቲ ንዑ፣ ሓንቲ ንዓይ ኣብ እምኒ ገብረለይ። ብኸምዚኣ ናይ ብሓቂ ካብታ ሞት ድሒነ ክብል ደፍር እየ። ሰለስተ መዓልቲ እንድሕር ዘይበሊዕኻ ምስ ጉዕዞ ክትጓዓዝ ኣይትኽእልን ኢኻ። እንታይ ተጣብዩ ማለት እዩ? ዝሕለልካ ነይሩ ማለት እዩ? ዝሕለለይ ነይሩ። እሱ ሓንቲ ብኣፉ የእትዋ፣ ሓንቲ ኸዓ ንዓይ ኡፍ ኢሉ ኣብ እምኒ ገብረለይ። በርከ ርእዩኒ ኩሉ ኩነታተይ። ሓንቲ ምስ ኣልዓልኩሲ እምኒ እዚ ማይ ጠሚዐ ክበልዓ ንዓ፣ ሕጂ እዚኣ እዩ ኣስተውዒሉለይ እሱ። ብኸምዚኣ ድሒነ እብለካ። እዚኣ ሕጂ እዛ እንዳዝሓልካ ምብላዕ ንሓንሳብ ድያ ዋላ ተደጋጋሚ ፍጻመ ነይራ? እወ፣ ሕጂ ብድሕሪኡ ኣጋጣሚ 300 ንኸውን ኢና ነርና። ክልተ ማኪና መፅየን ኣብ መዓሚደ። እቶም ቀዳሞት ፅዒነንኦም ከይደን። ኣነ ግን ሓደ መድሃኒት ረኺበ ማለት እዩ። ሽዑ እዚ ወዲ ምስ ረኸብኩ፣ ክንስራዕ ከለና፣ ክንብገስ ካብቲ እግሩ ከይተርፍሲ መብፅዓ ኣትየ ምስ ነብሰይ። ምኽንያቱ እሱ እዩ ንዓይ ከብፅሓኒ ዝኽእል ናብታ ታዕሊም ኢለ ኣሚነዮ ማለት እዩ። እሱ ድማ ብኣ መሰረት በቃ ኣብዛ ትሕቲኡ ምስኡ ተሰሪዐ። 16 ዓመት ኢና ምናልባት ሕጂ ክትሪኦ ከለኻ ምስዚ ናይ ሕጂ ወለዶ ዋላ እቲ ናይ ሽዑ ወለዶ እውን ፊዚካሊ ሲ ሽግር እዩ። ከምኡ ተፃዊርካ ክትከይድ። እዚ ዝብለካ ዘለኹ ጎበዝ እዩ። መንገዲ ይፅግሞን እዩ። ግን ኩላታ ጉዕዞ ምስኡ ሓሊፈ እያ ድሓር ድሕሪኡ ማለት እዩ። ድሕሪኡ ሽግር ኣይነበረናን። ምኽንያቱ ክልተ ማኪና መፅየን ቀዳሞት ወሲደንኦም፣ ሓንቲ መፅያ እውን ዳሕረይቲ ንዓና ወሲዳትና። ኣብ መንገዲ ርኪብናዮም ብሓንሳእ ማይ ህመት ኣቲና። ብሓንሳእ ቀጸልኩም ዶ ምስኡ? እወ፣ ኣብ ማይመት ምስ ኣተና ተፈላለና። ማለትሲ ኣብተን መሳርዕ ፋሕ ክብሉና ነይርዎም። ቅድሜና ዝነበሩ የቀራርቡኻ እዮም። ሕጂ እቲ ቅድሜኻ ቁሩብ ተጸበዩ፣ ድሓር ንስኻ ትኣትዎም። ምእንቲ እቲ ብሓደ ክኸውን እቲ ታዕሊም፣ 76 መወዳእታ ዝወረዱን ንሕናን ብሓንሳእ ተዓሊምና። እዚ ብጻይ ተራኺብኩም ዶ ብድሕሪኡ? ኣይተራኸብናን። ምኽንያቱ ኣነ መጓዓዝያ ተመዲበ፣ እሱ ካልእ ተመዲቡ ኸውን። ድሓር ድማ ኣነ ብታዕሊም ክተርፍ ተመዲበ ነይረ፣ ዓላማይ ክኸውን። ሕጂ ኣይተቐበልክዎን ከም ሓቂ። ሃሩር እዩ፣ ማይህመት ከምዚ ምድረ በዳ እዩ። ኤኒወይ ኣይተቐበልክዎን። ሕጂ ኩሉ ምስ ተበገሰ፣ ቀዳመይቲ ሽመይ ተጸዊዓ። ባህታ ሚካኤል ኣብ ማይህመት ዓላማይ ተሪፍካ ትብል። ሕጂ ምድርን ሰማይን እዚ ተላጊቡ፣ በቃ ኣጽቢብኒ። ከመይ ገይረ ኣብዚ ሕጂ፣ ወርሒ ኢና ተዓሊምና። ከመይ ገይረ ኣብዚ ከገልግል ሕጂ? ዝኾነ ምስ ተጨነቕኩ ካብቶም ሓለፍቲ ሓደ እንታይ ደኣ በይኑ ኢሉ ጸዊዕኒ። ዋ፣ ሕጂ እንታይ ኢኻ ትመሃር ኣብ ማይመት? ዝኾነ ይኹን ነገር ኣብ ትሕቲ ሕጊ ናይቲ መዓስከር ኢኻ። ካብ ኣገባብ ወጻኢ ክትሓቶ ትኽእል ነገር ካልእ፣ ብፍላይ ድማ ኣብ ታዕሊም ኣዝዩ ጽንኩር እዩ። እቲ ሕጊሲ ስትሬት እዩ። ስለዚ እዚ ወዲ ግን ካብቶም ሓለፍቲ ናይ ታዕሊም መጺኡ ክሓተኒ፣ እንታይ ደኣ በይንኻ ኢልኒ። ክዛረበካ ተፍቅደለይ ዲኻ ኢለዮ። እወ ተዛረብ ሕራይ ኢልኒ። እሞ ኣነ ሕጉስ ኣይኮንኩን ምትራፈይ ኢለዮ። ኦይ ንዓ ደኣ ዝሓወይ፣ ኩላህና ሕጉሳት ኣይነበርናን ሽዑ ክትለምዶ ኢኻ ኢልኒ። ሕጂ እዚኣ ኸኣ ሞራል ትኾነኒ። ኩላህናስ ከምኡ ኢና ኢልና እምበር ካብ ገዛና ክንወጽእሲ ነዚ ዌዘር እዚ ክንረክብ ኢልና ኣይወጻእናን ኢልኒ ብኣ ተደዓዒሰ። ድሕሪ ፍርቂ ሰዓት ምስ ከዱ ኩሎም እቶም ተዓለምቲ በየን መጺኣ መጸዋዕታ ባህታ ሚካኤል ኢሉ ዝጽውዓኒ ሕጂ። ኣቤት ትብሎ። ወይለ እስኻ ዲኻ ብለኒ። እወ። በል ሓሳብ ልብኻ ሰሚሩልካ፣ ኪድ ኣብዚ ኮንካን ካሊእ ቦታኻ ኣርክቦም ብጉያ ኢልኒ። ነቶም ምሳይ ዝተረፉ ብታዕሊም ሰላም ከማን ኣይበልክዎም፣ ቻው ኣይበልክዎም። ነጸላየ ኣልዒለ ብጉያ ሽዑ ኣብ ኒያላ ዝበሃል ኣሎ፣ ኣብ ማይመት፣ ከምዚ ኤርፖርት ንብሎ ኣሎ። ቀደም ናይ ነፋሪት ገለ ክትወርድ እያ ገለ ተባሂሉ ዝተሰርሐ ጎልጎል እዩ። ኣብኡ ክበጽሑ ኣርኪበዮም። ብዝኾነ እቲ ተጋዳላይ እንታይ ዝኾንካ ኢኻ ኢልኒ፣ ተሪፈ ነይረ ግን ኣርክቦም ተባሂለ መጺአ ኢለዮ። ድሕሪ ዘይተጸውዒ ሽምካ ሓለዋ ሰውራ ክትኣቱ ምዃንካ ትፈልጥ ኣለካ ኢልኒ። ሕራይ ኢለዮ። ንፋሕ ደይብና ማለት እዩ። ኣብ ፋሕ ከም ኩሉ ተጋዳላይ ድማ ተመዲብና። ሕጂ እውን ናብቲ ብጻይ ክመልሰካ። ስሙ ትዝክሮ ዶ? ኣብ ጉዕዞ ቃልስኻ ኸ ተራኺብኩም ዶ? ምስቲ ዝሒሉ ደብላዓካ ነበረ? ኖ፣ ኣይተራኸብናን። ምኽንያቱ ኣነ መጓዓዝያ ተሪፈ። እሱ ግን ተዋጋእ ሰራዊት እዩ ከይዱ። ስለዚ ክረኽቦ ኣይከኣልኩን። ሽሙ እውን ኣይፈልጦን እየ። ኣይተነጋገርኩምን እውን? ኣይተነጋገርናን። ኣብቲ ጉዕዞ እኳ ንሳቶም ብደቡብ ዝመጹን ብሰሜን ዝመጻና ካብ በዓል ዛግር ዝወረድናን ሽዑ እኮ ገሊኦም እኮ ከምዚ ምሸት መጺኦም ንጽባሒቱ ንጎ ኢና ተበጊስና። ሕጂ እሶም ብፍላይ ዝክራ እየ ከማንቲ ኣብ ሓንቲ መዓልትስ ኩሉ እቲ ክውሰድ ዝከኣል ናይቲ ጉዕዞ ወሲዶም እሶም። ንሕና ቁሩብ ቀኒና ክልተ ሰሙን ገለ ጌርና። ከም ሰብ ሽምኩም ኣይተለዋወጥ? ኣይተለዋወጥናን። እስከ ባህታ ንከይድ፣ ምሉእ ህይወትካ መጓዓዝያን ቃልሱን እዩ ነይሩ። እስከ ምስሊ ናይ መጓዓዝያ ንገረና በብእዋኑ፣ ምኽንያቱ እናማዕበለ እዩ ከይዱ። መጀመርያ መጓዓዝያ ክብል ከሎ ከምዚ ደሓር ትራንስፎር እንድበልካዮ ከምኡ ሰብ ከይጽበ እሞ እንታይ ይመስል ነይሩ? መዓስ ከ እናማዕበለ ከይዱ? እንታይ ንጥፈታቱ? ኣብኡ ስእሊ ሃበና። እዋ፣ ሕጂ እንታይ እዩ፣ ካብቲ ዘርከብናሉን እቲ ታሪኽ ዝተሰምዖን፣ መጀመርያ በግማል እዩ ነይሩ። ከም ኩሉ ሰብ ዝፈልጦ፣ እቲ መጓዓዝያ ዝበሃል ግማል እዩ ነይሩ። ሕጂ ካብ ኣግማል ብድሕሪኡ ብቁሩብ ካብ ዶብ ናይ ሱዳን ካብ ቃሩራ ቅልቅል ዝብላ ብትራክተር ጀሚሮም፣ ድሓር ብሎሪ፣ ቀስ ብቐስ ሕጂ መንገዲ እንታይ እዩ ሕጂ እቲ ውድብ እናዓበየ ከም ዝበልካዮ፣ ክኸይድ ከሎ፣ ብፍላይ ድማ ድሕሪ 76 ኣብቲ መወዳእታ ኣቢሉ እዩ ዝያዳ እቲ ተዓላማይ መንገዲ እንዳፀረገ ወርድ። ምክንያቱ ንዝመፅእ ግዜ ጥምት ስለ ዝነበረ ማለት እዩ። ከምኡ እናሰፍሐ ክኸይድ ከሎ ሕጂ ካብ ቃሩራ ብሎሪ እቲ ምጉዓዝ እናተጀመረ ብትራክተር ጀሚሩ ከም ዝብለካ ድሓር ኣብ ሎሪ፣ ድሕሪኡ እውን ሓደ ክልተ ማኪና ካብ ደገ ዝመፃ ነይረን። ቲሽ ዝበሃላ ትብል ሓንቲ መርሴድስ ነይራ፣ ሓንቲ እውን ተርበርግ ትበሃል ነይራ ከም ታሪክ ንሰምዖ። ካብዚ እዩ ዝጅምር። ሕጂ እንታይ እዩ፣ ከምዚ ዝበልካዮ ኣብ 76 መወዳእታ 77 78 ምስቲ ዋሕዚ ብገመል ክትቅልቦ ኣይትኽእልን ኢኻ። ሓደ ምዕባለ ናይ ብዝሒ ህዝቢ ምፂኻ ኣለኻ። ብኡ መጠን ከዓ ክትዓቢ ስለ ዘለካ እንታይ ኢኻ ክትገብር ዘለካ እዩ። ሕጂ ክኢላታት ድማ ዝያዳ ስለ ዝተሰለፉ ሓደ ቅርፂ ከተትሕዞ ናይ ግድን እዩ። ብከበሳ እውን ካብ ኣስመራ ዝወፃ መኻይን ነይረን እየን። ብዛግር ገይረን ገሊአን ፍልፍል ዝወረዳ ነይረን። ካብዚ ሓደ ኣርባዕተ ሓሙሽተ ኣነ ዝከረኒ እውን ዝወፃ ዓበይቲ መካይን ኤነትረ ነይረን። ድሕሪኡ እውን ኮንጎ ዝፀዓነት ገለ እፈልጥ ከም ዝወፃ። ስለዚ ብከምኡ መሰረት እተን ገሊአን ካብ ፍልፍል ፍርቂ መንገዲ እናኸዳ፣ እተን ገሊአን ከዓ ካብ ሳሕል ፍርቂ መንገዲ ዳሕራይ እቲ ዓላማይ ከም ዝብለካ ብብዝሒ እናፀረገ ምስ ከደ እቲ መንገዲ ተላጊቡ፣ እተን መካይን ድማ ከምቲ ዝድለ እናድመዓ መፅአን ማለት እዩ። እቲ ዝያዳ ናይ መጓዓዝያ ከም ዝበልካዮ ድሕሪ 77 ግን ምትሓዝ ምሕራር ናይ ከተማታት፣ ምትሓዝ ናይ ኮሌኛ መንገዲ ባፅዕ ዝበዝሐ መካይን ዝተረኽባሉ እዩ ኣብ 77 ኣብቲ መወዳእታ ኣቢሉ። ኣብቲ ፍርቂ ከዓ ከምዚ ትሪኦ፣ ብፍላይ ወርሒ 7 77 ድማ ክተሓዛ ስለ ዝነበራ ከተማታት፣ ካብኡ እውን ብብዝሒ መካይን ተረኺበን። ስለዚ ምስቲ ክኢላታት ክንብሎ ዝፀናሕናን እቲ ኣወዳድባ እናሰፍሐ ከይዱ፣ ውድብ ድማ ካብ በጦሎኒ ናብ ብሪጌድ ግዕዝ ስለ ዝነበረ እቲ ኣወዳድባ መጓዓዝያ ድማ ብኡ መሰረት ተኽሊጥ ክገብር ነይርዎ፣ ኣወዳድብኡ ክስፍሕ ነይርዎ። ስለዚ ብሰለስተ ዓበይቲ ኣካላት፣ ገለ እውን ምስኡ ዝኸይድ ራብዓይቲ እውን ትምህርትን መፅናዕትን ዝበሃል ነይራተን። ስለዚ እተን ሰለስተ ኣካላት፣ ጋራጅ፣ ሙቫር መካይን ማለት እዩ፣ ነዳዲ። ስለዚ በዚ ተጠሚሩ ድሓር ዝሰፍሐ ኣወዳድባ ክሕዝ ክኢሉ ማለት እዩ። ክቡራትን ክቡራንን ተኸታተልትና፣ ምስ ተጋዳላይ ባህታ ሚካኤል ዘካየድናዮ ቀዳማይ ክፋል ቃለ መሕትት ኣብዚ ፈጺምና ኣለና። ካልኣይ ክፋሉ ካልእ ግዜ ሒዝናልኩም ክንቀርብ ኢና። ስለ ምክትታልኩም ነመስግን። ሰላም።